ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ንሎሚ 4 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስቲ ዜና ፍልም። ኮሌጅ ዋኒንን ማሕበራዊ ስነ ፍልጠትን ሎሚ ልዕሊ 1000 ተምሃሮ ብዲግሪን ዲፕሎማን ኣመሪቑ። ኣብ ንኡስ ዞባ ሰንዓፈ ወፍሪ ምግራብ ንምዕዋት ኣስታት ፍርቂ ሚልዮን ፈልስታት ተዳልዩ። ፖሊስ ኤርትራ ብኣተሓሕዛ መዝገብ ዘሰልጠኖም 24 ኣባላቱ ኣመሪቑ። ናይጄርያ፣ ኒጀርን በኒንን ሽበራ ንምቅላስ ብሓባር ክሰርሓ ከም እተሰማምዓ ገሊጸን። ደቡብ ኣፍሪቃ ኣብ ደሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ለበዳ ሕማም ኢቦላ ንምግታእ ከም እትተሓጋገዝ ገሊጻ። ኤውሮጳዊ ሕብረት ተጠቃምነት ማሕበራዊ መራኸቢታት ንትሕቲ ዕድመ ቆልዑ ክእግድ ከም ዝኽእል ኣሚቱ። ዝርዝር ዜና። ኮሌጅ ዋኒንን ማሕበራዊ ስነ ፍልጠትን ሎሚ ኣብ ዘካየዶ ስነ ስርዓት 52 ሚእታዊት ብዲግሪ ዝርከብዎም ልዕሊ 1000 ተምሃሮ ኣመሪቑ። ወኪል ኤሪና ዳንኤል ወልዱ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ኮሌጅ ዋኒንን ማሕበራዊ ስነ ፍልጠትን ሎሚ 4 ሓምለ ኣብ ኣስመራ ኣብ ዝገበሮ መበል 19 ስነ ስርዓት 536 ብዲግሪ ዝርከብዎም 1018 ተምሃሮ ብዲግሪን ዲፕሎማን ኣመሪቑ። ዲን ናይቲ ኮሌጅ ዶክተር እስቲፋኖስ ሃይለማርያም ኣብ ዝሃቦ መግለጺ፣ ተመረቕቲ በተሓሕዛ ሕሳብ፣ ምሕደራ፣ ዋኒንን ህዝባዊ ምሕደራን፣ ቁጠባን ፋይናንስን፣ ቋንቋ እንግሊዝ፣ ጂኦግራፊ፣ ታሪኽ፣ ሕጊ፣ ስነ ፍልጠት፣ ኣብያተ ንባብን ሓበሬታን፣ ስነ ሰብ፣ ስነ ሕብረተሰብ፣ ከምኡ እውን ቱሪዝምን ምሕደራን ሆቴላትን ትምህርቶም ዛዘሙ ምዃኖም ብምግላጽ፣ 47 ሚእታዊት ካብ ጠቕላላ ቁጽሪ ተመረቕቲ ደቂ ኣንስትዮ ምዃነን ሓቢሩ። ናይ ክብሪ ዕዱም ሚኒስተር ዜና ኣቶ የማነ ገብረመስቀል ኣብ ዘመሓላለፎ መልእኽቲ፣ ንተመረቕቲ ወለድን መማህራንን እንቋዕ ፍረ ጻዕርኹም ኣርኣያኩም ድሕሪ ምባል፣ ኤርትራ ንዘመናዊ ልምዓት ዝድርኽ ባህርያዊ ሃብቲ ዝተዓደለት እኳ እንተኾነት፣ እዚ ናይ ወለዶታት ርስቲ በድማዕነትን ውሕሉልን ኣገባብ ኣብ ቁጠባዊ ዕብየት ሃገርን ምምሕያሽ መነባብሮ ህዝብናን ክውዕል ልዑል ሞያዊ ፍልጠት ዝዓጥቀ ውፉይን ጻዕራምን ዜጋ ምፍራይ ቀንድን ወሳንን ረቋሒ ስለ ዝኾነ፣ ትግባረ ዕቱብን ኣድማዕን ፕሮግራም ምምዕባል ጸጋ ሰብ ካብ ቀንዲ ሕመረትን ቀዳምነታትን ልምዓታዊ ፖሊሲ መንግስቲ ኤርትራ ከም ዝኾነ ገሊጹ። ሚኒስተር የማነ ኣስዒቡ፣ ኣብዚ ገስጋስ ስነ ፍልጠትን ቴክኖሎጂን ብኣዝዩ ቅልጡፍ ናህሪ ናብ ዘመነ ሰብ ሰርሖ ብልሒ ዝሰጋገረሉ ዘሎ እዋን፣ ምስ ዓለም ማዕረ ንምስጓምን ኣብ ሞያዊ ኣፍልጦ ሳይንስን ቴክኖሎጂን ዝህሉ ጋግ ንምጽባብን ኣብ ምምዕባል ጸጋ ሰብ እንገብሮ ወፍሪ ምስ ኩሉ ካልእ ብድሆታት ካብቲ ናይ ቅድሚ ሕጂ ክዓቢ ግድን ከም ዝኾነ ብምጥቃስ፣ ኣብ ዝሓለፈ 35 ናይ ናጽነት ዓመታት ኣብ ጽላት ትምህርቲ ንዝተመዝገበ ገዚፍ ገስጋስ ብኣሃዛት ኣሰንዩ ኣቕሪቡ። ኣብ መወዳእታ ሚኒስተር የማነ፣ ብደረጃ ዓለም ንመሰረታውያን እምነታት ህዝብታት ዝፈታተኑ ተርእዮታት ኣብ ዝቀላቐሉ ዘለዉ ህሞት፣ ናይ ሕብረተሰብ ስነ ምግባር ከይብረዝን ዝያዳ ክኹላዕን፣ ኣብ መንጎ ባህርያዊ ፍልጠትን ንረቂቕ ሓይልና ዘጎልብት ማሕበራዊ ፍልጠትን ዝህሉ ዝንቕ ርትዓውን በብእዋናውን ክግምገምን ክኽለስን ከም ዘድሊ ብምግንዛብ፣ ተመረቕቲ ኣብ ሃገራዊ ልምዓትን ህንጸት ሃገርን ዘለዎም ግደ ብንቕሓት፣ ተወፋይነት፣ ዕቱብነትን ትግሃትን ከዕዝዙ፣ ከምኡውን ቀሲሞሞ ንዘለዉ ሞያ ብቐጻሊ ጻዕርን ምርምርን ከዕብዩ ተላብዩ። ወኪል ተመረቕቲ ብወገኑ፣ ስለቲ ኣብዚ ደረጃ እዚ ክበጽሑ ብወለዶም፣ መማህራኖምን መንግስቶምን ዝተገብረሎም ናብዮትን ደገፍን ምስጋና ብምቕራብ፣ ኣብ ዘዝተመደብዎ ስራሕ ኣብነት ስነ ምግባርን ውፉይ ኣበርክቶን ከም ዝኾኑ ቃል ኣትዩ። ኣብ መወዳእታ፣ ልዑል ነጥቢ ንዘምጽኡ ተምሃሮ መዳልያታት ተዓዲሉ። ኮሌጅ ዋኒንን ማሕበራዊ ስነ ፍልጠትን ኣብ ዝሓለፈ 19 ዓመታት ልዕሊ 14,000 ተምሃሮ ብማስተርስ ዲግሪን ዲፕሎማን ከም ዘመረቐ ሰነዳቱ የነጽር። ኮሌጅ ዋኒንን ማሕበራዊ ስነ ፍልጠትን ኣብ ዝሓለፈ 19 ዓመታት ልዕሊ 14,000 ተምሃሮ ብማስተርስ፣ ቀዳማይ ዲግሪን ዲፕሎማን ከም ዘመረቐ ሰነዳቱ የነጽሩ። ኣብ ንኡስ ዞባ ሰንዓፈ ወፍሪ ምግራብ ንምዕዋት ኣስታት ፍርቂ ሚልዮን ፈልስታት ናይ 13 ዓይነታት ኣግራብ ከም እተዳለወ ተሓቢሩ። ዊክሌሪና መሓመድ ኣይፈራሕ ንዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ኣብ ንኡስ ዞባ ሰንዓፈ ሎብ ዘበን ክራማት ዝካየድ ወፍሪ ምግራብ ንምዕዋት ኣብ መደበራት ፈልሲ ጎሎን እምባላኻን ኣስታት ፍርቂ ሚልዮን ፈልስታት ኣግራብ ከም እተዳለወ ተገሊጹ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ዮሃንስ ዘካርያስ ኣብ ዝሃቦ ሓበሬታ፣ ኣብ ክልቲኡ መደበራት ፈልሲ 30% መበቆላውያንን 70% ዘይመበቆላውያንን ኣግራብ ከም እተዳለዉ ብምጥቃስ፣ ኣብ መንበሪ ኣባይቲ፣ ናይ እምነት ቦታታት፣ ኣብያተ ትምህርቲ፣ መንግስታውያንን ዘይመንግስታውያንን ትካላት፣ ከምኡውን ናብ ዝተጸንዐ ቅላጥ ቦታታትን ማይ ኩዖታትን ክትከል ምዃኑ ኣረዲኡ። ኣብ መደበር ፈልሲ እምባላኻ ክኢላ ምግራብ መንእሰይ ነስረዲን ዑመር ብወገኑ፣ ብደረጃ ንኡስ ዞባ ዓመታዊ ዝትከል ፈልስታት ኣካል ናይቲ ሽፋን መሬት ናብ ንቡር ንምምላስ ዝካየድ ሃገራዊ ጻዕሪ ምዃኑ ብምብራህ፣ እቲ ተዳልዩ ዘሎ ፈልስታት ተተኺሉ ናብቲ ዝድለ ደረጃ ክሳብ ዝበጽሕ ግቡእ ክንክንን ሓለዋን ክግበረሉ ተማሕጺኑ። ተኸታታሊ መደበር ፈልሲ እምባላኻ ኣቶ ታደሰ ተወልደብርሃን ብወገኑ፣ ኣብ ዝተፈላለየ ቦታታት ናይቲ ንኡስ ዞባ ካብ ፈለማ ወርሒ ሓምለ ክሳብ መፋርቕ ወርሒ ነሓሰ ዓመታዊ ዓሰርተታት ኣሽሓት ፈልስታት ኣግራብ ብህዝቢ፣ ሰራዊትን ተምሃሮን ከም ዝትከል ብምሕባር፣ ግቡእ ሓለዋን ክንክንን ስለ ዘይግበረሉ ግዳ ከምቲ ዝድለ ውጽኢት ክርከቦ ስለ ዘይጸንሐ፣ ኣግራብ ቅድሚ ምትካሉ ብዛዕባ ምክንኻኑን ሓለውኡን ቅድመ ምድላዋትን መጽናዕትን ክካየድ ጸዊዑ። ሎሚ ዓመት ኣብ መደበራት ፈልሲ ንኡስ ዞባ ሰንዓፈ 13 ዓይነታት ፈልሲ ኣግራብ ማለት ካብ መበቆላውያን ኣውሊዕ፣ ጽሕዲ፣ ኩመል፣ ሊሓም፣ ጎመሮን ዓየን፣ ካብ ዘይመበቆላውያን ድማ ግራዋ፣ በርበረ ጸሊም፣ ሚም፣ ግራቪልያ፣ ቀላሚጦስን መቑጸርያን ተዳልዩ ኣሎ። ኣብ ንኡስ ዞባ ገልዓሎ ተራን ተሳትፎን ህዝቢ ኣብ መደባት ልምዓት ንምዕዛዝ ክስራሕ ኣመሓዳሪ እቲ ንኡስ ዞባ ኣቶ ማሕሙድ ኢብራሂም ምስ ኣመሓደርቲ ከባቢ፣ ሓለፍቲ ኣብያተ ጽሕፈት መንግስቲ፣ ኣባላት ባይቶን ወከልቲ ህዝብን ኣብ ዝገበሮ ርክብ ኣዘኻኺሩ። በብእዋኑ ዝሰላሰል ዘሎ ኩሉ ሜድያዊ ንጥፈታት ኣብ ምምሕያሽ መነባብሮ ህዝቢ እወታዊ ኣበርክቶ ይገብር ከም ዘሎ ዝሓበረ ኣቶ ማሕሙድ፣ ብዘይ ንቑሕ ተሳትፎ ሕብረተሰብ ዝምዝገብ ገስጋስ ስለ ዘየለ፣ ምሕያል ኮማዊ ውዳቤታት ኣብ ምዕዋት ዝተወጠነ መደባት ልምዓት ኣገዳሲ ብምዃኑ ክድፋኣሉ ጸዊዑ። ምብራኽ ንቕዓት መሰረት ናይ ኩሉ ከም ዝኾነ ብምጥቃስ፣ ትሑት ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምብራኽ ምስራሕ ሓላፍነት ኩሉ ዜጋ ብሓፈሻ፣ ብቐንዱ ድማ ናይ ኣመሓደርቲ ከባቢ ከም ዝኾነ ኣቶ ማሕሙድ ኣገንዚቦም። ተሳተፍቲ ብወገኖም፣ ኩነታት ቀረብ ማይ ዘላቒ ፍታሕ ክናደየሉ፣ ዝኣረገ ህንጻታት ጥዕናን ትምህርትን ቅልጡፍ ጽገና ክግበረሉ፣ ከምኡውን ኩነታት ጽርግያን መራኸቢታትን ቆላሕታ ክወሃቦ ዝብል ርእይቶታት ኣቕሪቦም። ፖሊስ ኤርትራ ንኣስታት ወርሕን ክልተ ሰሙንን ኣብ ማእከል ስልጠና ሓይልታት ፖሊስን ጸጥታን ደቀምሓረ ብኣተሓሕዛ መዝገብ ዘሰልጠኖም ኣብ ኩለን ዞባታት ካብ ዝርከባ መደበራት ዝተዋጽኡ 24 ኣባላት ብ2 ሓምለ ኣመሪቑ። ኣብቲ ማእከል ሓላፊ ጨንፈር ፖሊሳዊ ትምህርቲ ሜጀር ዓንዶም መሓሪ ኣብ ዝሃቦ ሓበሬታ፣ ሰልጠንቲ ኣብ ኣተሓሕዛ መዛግብ ፖሊስ፣ ንጥፈታት መደበር ፖሊስ፣ ስነ ምግባር፣ ሕጊ፣ ህዝባዊ ርክባት፣ ዜግነታዊ ትምህርቲ፣ ሓለዋን ካልእን ዘጠቓለለ ትምህርቲ ብክልሰ ሓሳብን ግብርን ከም ዝቐሰሙ ኣረዲኡ። ሜጀር ዓንዶም ብተወሳኺ፣ ናይ መዝገብ ስራሕ ገበን ንምክልኻልን ንምምርማርን ከም መበገሲ ዝውሰድ ዕማም ስለ ዝኾነ፣ ኣብዚ ዝዋፈር ሰብ ዝቕበሎን ዝምዝግቦን ሓበሬታ ምልኣት ዘለዎ ክኸውን ኣገዳሲ ከም ዝኾነ ገሊጹ። ኣብ መወዳእታ ሰልጠንቲ ካብ ኣዛዚ ማእከል ስልጠና ሓይልታት ፖሊስን ጸጥታን ብርጋዴር ጀነራል ኣድም ኮኮልን ካልኦትን ወረቐት ምስክርን ሽልማትን ተቐቢሎም። ኮሚተ ዕሩኽ ሃማደኤ ኣብ ንኡስ ዞባ ዓሰብ ብደቂ ኣንስትዮ ንዝእለያ 30 ስድራ ቤታት ብሰብ ጸጋ ዝተዋጽአ ገንዘባዊ ሓገዝ ብ2 ሓምለ ኣመቓሪሑ። ወኪል ኣመሓዳሪ እቲ ንኡስ ዞባ ኣቶ ብርሃነ ኪዳነ ኣብ ዘስምዖ ቃል፣ ጽጉማት ወገናት ንምሕጋዝ ብዝካየድ ዘሎ ጻዕሪ፣ ኮሚተ ዕሩኽ ሃማደኤ ንሰብ ጸጋ ብምውህሃድ ንጀመሮ ስራሕ ድሕሪ ምምጓስ ብዝለዓለ ክድፋኣሉ ጸዊዖም። ሓላፊት ሃማደኤ ኣብ ንኡስ ዞባ ዓሰብ ወይዘሮ ሩታ ተኪኤ ብወገና፣ እተን ደገፍ ዝተገብረለን ብመንገዲ ኣነባበርቲ ዓዲ፣ ወከልቲ ሃማደአን ኣመሓደርቲ ከባብን ዝተመመያ ምዃነን ብምግላጽ፣ እቲ ሓገዝ ንሓደ ዓመት ከም ዝቕጽል ኣፍሊጣ። ሓላፊ ጨንፈር ዕዮን ማሕበራዊ ድሕነትን ኣብ ዞባ ደቡባዊ ቀይሕ ባሕሪ ኣቶ ዮሴፍ ፍስሃየ ብግድኡ፣ ውጽኢት ናይቲ ብመንግስትን ሰብ ጸጋን ዝግበር ደገፍ ኣተባባዒ ስለ ዝኾነ ተወሃሂዱ ክቕጽል ተላብዩ። ብኻልእ ወገን፣ ሆስፒታል ዓሰብ ንሽዱሽተ ኣባላት ማሕበር ኣእምሮኣውን ምዕባላውን ስንኩላን ዓረብያታት ከም ዝዓደለ ወኪል ኤሪና ሓቢሩ። ዝስዕብ ዜና ሃገራት ወጻኢ እዩ፣ ንምክትታልኩም ደጊመ ዕድም። ኣብ ዜናታት ወጻኢ፣ ናይጄርያ፣ ኒጀርን በኒንን ሽበራ ንምቅላስ ብሓባር ክሰርሓ ከም እተሰማምዓ ገሊጸን። በቲ ስምምዕ መሰረት፣ ሰለስቲኤን ሃገራት ጸጥታ ዶባተን ንምውሓስ ዝዓለመ ሓበራዊ ሰራዊት ከዋፍራ ምዃነን ሚኒስትር ምክልኻል ናይጄርያ ሓቢሩ። እዚ ሓድሽ ስሉሳዊ ጸጥታዊ ስምምዕ ንሰለስቲኤን ሃገራት ጥራይ ዘይኮነ፣ ዞባዊ ጸጥታ ኣገዳስነት ከም ዝህልዎ እዩ እቲ ሚኒስትሪ ኣሚቱ ዘሎ። ናይጄርያ ምስ ኒጀር ልዕሊ 1600 ኪሎ ሜተር፣ ምስ በኒን ድማ ኣስታት 810 ኪሎ ሜተር ዝዝርጋሕ መሬታዊ ዶባት ኣለዋ። ናይጄርያ ብውልቃ ኣንጻር ሽበራ ከተካይድ ዝጸንሐት ወተሃደራዊ ወፍሪ ከም ዝድለ ኣድማዒ ከም ዘይጸንሐ እዮም ምስቲ ኩነታት ምዕራብ ኣፍሪቃዊት ሃገር ቅርበት ዘለዎም ወገናት ዝጠቕሱ። ኣቐዲመን ማሊ፣ ቡርኪና ፋሶን ኒጀርን ሽበራ ንምቅላስ ዝዓለመ ስምምዕ ከም እተፈራረማ ዝሕብሩ ጸብጻባት፣ ከም ኣካል እቲ ስምምዕ ኣብ ዶባተን ልዕሊ 5000 ሓበራዊ ሰራዊት ኣዋፊረን ከም ዘለዋ የረድኡ። ሪፓብሊክ ደቡብ ኣፍሪቃ ኣብ ዴሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ለበዳ ሕማም ኢቦላ ንምግታእ ከም እትተሓጋገዝ ገሊጻ። ብ2 ሓምለ ኣብ ኮንጎ ምብጻሕ ዝፈጸመ ፕረዚደንት ደቡብ ኣፍሪቃ ሲሪል ራማፎሳ፣ መስርሕ ምግታእ ለብዒ ናይቲ ሕማም ንኮንጎ ጥራይ ክግደፍ ዘይብሉ ብምጥቃስ፣ ዞባውን ሃገራት ተረአን ክጻወታ ጸዊዑ። በዚ ሓድሽ ለበዳ ዛጊት ልዕሊ 1400 ሰባት ከም እተለኽፉን ኣስታት 440 ካብኣቶም ከም ዝሞቱን ጸብጻባት ጥዕና ኮንጎ የረድኡ። እዚ ከምዚ ኢሉ እንከሎ፣ ፕረዚደንት ራማፎሳን ፕረዚደንት ፌሊክስ ሺሴኬዲን ኣብ ምምዕባል ኩሉ ሜዳያዊ ዝምድና ሃገራቶም ከም እተዘራረቡ ተገሊጹ። ክልቲኦም መራሕቲ ሃገራቶም ኣብ ምምዕባል ቁጠባን ምውሓስ ዞባዊ ጸጥታን ብሓባር ክሰርሓ ምዃነን ኣብቲ ኣጋጣሚ ሓቢሮም። ደቡብ ኣፍሪቃ ኣብ ዴሞክራሲያዊት ሪፓብሊክ ኮንጎ ኣዋፊራቶ ዝጸንሐት ዓቃብ ሰላም ሰራዊት እኳ እንተሰሓበቶም፣ ምስታ ሃገር ዘለዋ ጸጥታውን ወተሃደራውን ዝምድና ከም ዘይጎድል ግና ክትገልጽ ጸኒሓ እያ። ኤውሮጳዊ ሕብረት ተጠቃምነት ማሕበራዊ መራኸቢታት ንትሕቲ ዕድመ ቆልዑ ክእግድ ከም ዝኽእል ኣሚቱ። ኣባል ሃገራት ነቲ ጉዳይ ይዝትያሉ ከም ዘለዋ ዝገለጸት ፕረዚደንት ኮሚሽን ኤውሮጳዊ ኡርሱላ ቮን ደር ላየን፣ ኣብ ዝወጽእ ወርሒ መስከረም ብወግዒ ክእውጅ ትጽቢት ከም ዝግበር ኣረዲኡ። ማሕበራዊ መራኸቢታት ኣብ ቆልዑ ጠንቂ ጥዕናውን ኣካደሚያውን ድኻማት ኮይኑ ከም ዘሎ ብምሕባር፣ ኣባላት ነቲ ውጥን ብእወታዊ ክቕበልዎ ጸዊዓ ኣላ። ክሊ ዕድመ ናይቶም ተጠቃምነት ማሕበራዊ መራኸቢታት ዝኽልክል ቆልዑ ዛጊት እኳ እንተዘይተሓበረ፣ ንትሕቲ 16 ዓመት ክኸውን ከም ዝኽእል ግና ግምታት ኣሎ። ብርክት ዝበላ ኣባላት ኤውሮጳዊ ሕብረት ተጠቃምነት ማሕበራዊ መራኸቢታት ንቆልዑ ዝኽልክል ሕጊ ብተናጸል ከጽድቓ ከም ዝጸንሓ ዝዝከር እዩ። ካናዳን ፊሊፒንስን ኣብ መዳያት ምክልኻል፣ ዞባዊ ጸጥታን ንግድን ክተሓጋገዛ ዘኽእለን ስምምዕ ተፈራሪመን። እቲ ስምምዕ ፕረዚደንት ፊሊፒንስ ፈርዲናንድ ማርኮስ ምስ ቀዳማይ ሚኒስተር ካናዳ ማርክ ካርኒ ኣብ ከተማ ቫንኩቨር ኣብ ዘካየዶ ዝርርብ ተበጺሑ። ከም ኣካል ናይቲ ስምምዕ ክልቲኤን ሃገራት ምልውዋጥ ወተሃደራዊ ሓበሬታ ከምኡውን ሓበራዊ ወተሃደራዊ ልምምድ ከካይዳ ምዃነን ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ስምምዕ ካናዳ ኣብ ዞባ ደቡባዊ ምብራቕ ኤስያ ንዝህልዋ ንግዳዊ ምንቅስቓሳት ዘስፍሕ ምዃኑ ተገሊጹ። ካናዳን ፊሊፒንስን ናጻ ንግዳዊ ስምምዕ ንምፍራም ዝርርብ ጀሚረን ከም ዘለዋ፣ ክሳብ መወዳእታ ናይዚ ዓመት ክኽተም ትጽቢት ከም ዝግበርን ይሕበር። ናይ መወዳእታ ዜና። ኣብ ኤውሮጳ ተኸሲቱ ዘሎ ልዑል መጠን ዋዒ ሓደጋታት ባርዕ መሮር ከስዕብ ከም ዝጀመረ ተገሊጹ። በዚ መሰረት ኣብ ፈረንሳን ስጳኛን ተኸሲቱ ዘሎ ሓደጋ ባርዕ ኣከባቢያዊ ክሳራታት የውርድ ከም ዘሎ ተፈሊጡ። በቲ ሓደጋ ኣብ ፈረንሳ ኣስታት 9000 ሄክታር፣ ኣብ ስጳኛ ድማ ልዕሊ 1500 ሄክታር ጫካ ከም እተሃሞኸ ጸብጻባት ሓቢሮም። ኣብተን ሃገራት ተኸሲቱ ዘሎ ዋዒ ነቲ ባርዕ ንምግታእ ዝካየድ ዘሎ ስርሒት ይነዓነቕፎ ከም ዘሎ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ኢጣልያ፣ ግሪኽን ፖርቱጋልን ሳዕቤናት ሓደጋ ባርዕ መሮር ንምቅላል ናይ መጠንቀቕታ ኣዋጅ ኣመሓላሊፈን ኣለዋ። ኣብ ኣህጉር ኤውሮጳ ተኸሲቱ ምስ ዘሎ ልዑል መጠን ዋዒ ብዝተሓሓዝ ሕማማት፣ ካብ ዝሓለፈ ወርሒ ጉንበት ንድሓር ጥራይ ልዕሊ 1300 ሰባት ሞይቶም ክኾኑ ከም ዝኽእሉ እዩ ዝእመት ዘሎ። ዜና ንምዝዛም ኣርእስቲ ዜና ክንደግም። ኮሌጅ ዋኒንን ማሕበራዊ ስነ ፍልጠትን ሎሚ ልዕሊ 1000 ተምሃሮ ብዲግሪን ዲፕሎማን ኣመሪቑ። ኣብ ንኡስ ዞባ ሰንዓፈ ወፍሪ ምግራብ ንምዕዋት ኣስታት ፍርቂ ሚልዮን ፈልስታት ተዳልዩ። ፖሊስ ኤርትራ ብኣተሓሕዛ መዝገብ ዘሰልጠኖም 24 ኣባላቱ ኣመሪቑ። ናይጄርያ፣ ኒጀርን በኒንን ሽበራ ንምቅላስ ብሓባር ክሰርሓ ከም እተሰማምዓ ገሊጸን። ደቡብ ኣፍሪቃ ኣብ ደሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ለበዳ ሕማም ኢቦላ ንምግታእ ከም እትተሓጋገዝ ገሊጻ። ኤውሮጳዊ ሕብረት ተጠቃምነት ማሕበራዊ መራኸቢታት ንትሕቲ ዕድመ ቆልዑ ክእግድ ከም ዝኽእል ኣሚቱ። ክቡራት ተኸታተልትና፣ ሓፈሻዊ ናይ ሰዓት ዜና ኣብዚ ፍጸም።